ኣብዚ ግዜ እዚ ብፍላይ ኣብ ስደት ንዘሎ ሰብ ፕሮሰስ ገይሩ ሰሊጥዎ ገለ ካብቲ ዝበዝሐ ዝዝረብ ሓደን ኣገዳስን ወሳኒ ነገር እዩ። ክልተ ዝተፈላለዩ ስድራ ተራኺቦም ምዉቕ ሓዳር ክገብሩ ክትርኢ ከለኻ ድማ ሕጉስ ትብል። እቲ ምንታይሲ ብፍላይ ነዞም ኣብ ቀዳማይ ዓለም ዘለዉ ኣወዳት ዘበሉ ብስራሕ ካልእን ላዕሊ ታሕትን ክብሉ ውዒሎም በይኑ ገረሮ ዝብል ገዛ ምስ ዝጸንሖም ብኡ መጠን ድማ ናብርኦም ትርር ስለ ዝብል፣ ክንስኹን እውን እቶም ኣቐዲሞም ዝተመርዓዉ መርዓቶም ክጥርንፉ ከለዉ ሓደሽቲ ድማ ትኾንና ዝበልዋ እንተስ ብማሕበራዊ ሚድያ ዝተላለይዋ እንድዩ እንተስ ኣቐዲሞም ዝፈልጥዎን እንተስ ሰብ ዘማጽሎም ንመርዓ ድልዋት ኢና ኢሎም ኣብ ዝሓሰብሉ ግዜ ሃሰስ ይብሉ። ወይ እውን ከይተረድኦም ኣብ ገንዘብ ምእራይ ፍልጠት ምድላብ ግዜ ይመጥፍኡ እሞ ኣብ ዜሮ ሰዓት ጉያ ጉያ ይኸውን። እዚ ዓይነት ጉያ ግና ለኪሙካ ክጠፍእ ስለ ዝኽእል ምጥንቃቕ ከም ዘድልዮ ከዘኻኽር እንዳፈተንኩም፣ እስከ ሎም መዓንቲ ናይ ሓንቲ ጓል ሓቀኛ ዛንታ ከዕልለኩም። እዚ ዛንታ ምስዚ ኣልዒለዮ ዝጸናሕኩ ዝተኣሳሰር እዩ። ኣብ መንጎኦም ሓደ ዘገርም ነገር ስለ ዘጋጠመ ተገዲስኩም ሰሚዕኩም ርእይቶኹም ኣፍስሱ። እቲ ምንታይሲ ንካልእ ሰብ መምሃሪ ክኸውን ስለ ዝኽእል ሽም ቦታ ገለ ብዙሕ ከይጠቐስኩ ከዘንተልኩም እሞ ሰናይ ምክትታል። ቅድሚኡ ግና እቶም ሳብስክራይብ ዘይገበርኩም ሳብስክራይብ ክትገብሩ፣ ነዚ ቪድዮ ላይክ ክትህቡ እንዳተላበኹ ናብኡ ከብለኩም። በሉ ሓደ ማለት ኣብ ቀዳማይ ዓለም ዝቕመጥ ሰብ ዋኒኑ ዓጢጡ ላዕልን ታሕትን ዝብል ዝነበረ ሓውና ሓዳር ቁም ነገር ክገብር ይሓስብ። ኣብ ሓሳቡ ዝመጸሉ ነገር እንተለዎን ኣብ ክንዲ ኣብ ጥቕኡ ዘሎ ሃሰስ ዝብል ናብ ኣፍሪቃ ማለት ኣዲስ ኣበባ ከይዱ ክምርዖ ማለት እዩ። ኣብዚ ቀንዲ ሕቶ ኣብ ርእሱ ዝመጽኦ ግና ንመን ዝብል እዩ። እንትርፎ ኣብ ጥቕኡ ዘለዋ ብስራሕ ትምህርትን ምኽንያት ካልእ ከም ሰቡ ብማሕበራዊ ሚድያ ምናልባት ከይላለ ኣየርከበሉን። ሓንቲ ዘላቶ ኣማራጺ ድሕሪ ክንደይ ምሕሳብ ማለት እዩ ንሰብ ኣማጽኡለይ ምባል ማለት እዩ። ነዚ ኣብ ልቡ የሕዲሩ ኣብቲ ናይ ዕረፍቲ ግዜ ኣቐዲሙ ብዝቖረጾ ትኬት መሰረት ሰማይ ሰማይ እንዳንሳፈፈ ክንደይ ኪሎ ሜተራት ጨዲዱ ንመጀመርታ ግዜ ብህይወቱ ኣብ መዓርፎ ነፈርቲ ኣዲስ ኣበባ ይዓልብ። መቸም ኤርትራዊ ዘበለ ኣብ ቁጠባ ኢትዮጵያ ዓቢ ኣበርክቶ እንድዩ ዝገብር፣ እንቋዕ ደሓን መጻኻ ክብሉ ብፍሕሹው ገጽ ተቐበልዎ። ንሱ እውን የቐንየለይ እንዳበለ ብእንግሊሽ ሻንጥኡ በቶም ኣብ ኤርፖርት ጸኒሖም ክንደፍኣልካ ዝብሉ እንዳድፍአ እንዳ ሰብ ኣየእተወ ገለ ትኽ ኢሉ ናብ ይምጥነኒ ዝበሎ ሆቴል ኣበለ። እቲ ዛንታ ከይነውሕ ክንሕጽሮ ናብቲ ቀንዲ ዘምጽኣና ጉዳይ ከብለኩም። ኣይ ሰሙን ሳልስቲ ንሓደ ቀረበይ ኢሉ ዝሓስቦ ሰብ ደዊሉ ሓንቲ ንሓዳር ትኸውን ጓል ደሊ ስለ ዘለኹ በጃኻ ትፈልጠን እንተለዋ ተጠንቂቕካ ኣምጽኣለይ ክብል ይውከስ። ወዲ እውን ወሸለ ተመሪዕኻ ጸገም የለን ብምባል ምስኡ ብሰላም ተፋንዩ ኣብ ገዝኡ ኮይኑ በብሓደ ኣብ ጥራዝ እንዳስፈረ ብዛዕባ ዝፈልጠን ኣዋልድ ምምርማሩ ቀጸለ። ናይ ነፍሲ ወከፍ ኣካይዳ ቅድሚ ምምራጹ ጽቡቕ ገይሩ ገምገመ። መወዳእትኡን ምስ ዕድሚኡ ትኸይድ ዝበላ ሓንቲ ድልድል ዝበለት ካብ ብዙሓት ምስ መረጸሉ መባልቱ ክትከውን ጸሎት ድሕሪ ምብጻሕ የዕሚቑ ኣስተንፈሰ። እቲ ምንታይሲ ከቢድ ሓላፍነት ስለ ዝኾነ የግዳስ ንሱ ስለ ዝመረጻ ጥራሕ ዘይኮነስ ናታ ፍቃድ እውን ከድሊ ስለ ዝኾነ ጠልጠል ኢሉ ከም ዘሎ ስለ ዝተረድኡ ቴሌፎኑ ብምውጻእ ናብኣ ደዊሉ ብኣገዳሲ ጉዳይ ደልየኪ ኣለኹ ብምባል ቆጺሩ ተፋነዋ። በቲ ቆጸራ መሰረት እውን ንሓዳር ንቁም ነገር ንሓደ ሰብ ከም ዝመረጻ ምስ ሓበራ ወሸለ ካብዚ ዓዲ ዝገላግል ረኺቡ ምባል ተሰማምዐት። ግና ሓደ ዓብዪ መጠንቀቕታ ኣመሓላለፈ። ርኢኺ ኣለኺ፣ ብኩልንትናኺ ንስኺ ስለ ትሕሺ መሪጸኪ። ምእንቲ መጻኢኺ ክትብሊ ናይ ብሓቂ ምስቲ ወዲ እንተተሰማሚዕኩም ፈኾስኮስ ከይትብሊ፣ ዕሽነቱ እውን ከየጥቅዓኪ፣ ነዴታትኪ መሲልኪ ኪዲ ሓደራ። እዚ ጥቕሚ ኩላህና እዩ። ኣነ እውን ከም ገለ ጓል ኣምጺኻለይ ተባሂለ ክውቀስ ኣይደልን ብምባል ብፍሉይ ኣጠንቂቑ ምስቲ ወዲ ከራኽባ ምዃኑ ሓቢሩ ኣፋነዋ። ከይደንጉዩን ሰለስቲኦም ብሓባር ተራኸቡ። ብዙሕ ምስ ኣዕለሉ ንበይኖም ገዲፉ ወዲ ኸደ። ቀዳማይ ዓለም ሳልሳይ ዓለምን በይኖም ክመዛዘኑ ተረፉ። ኣይጸልኣን ኣይጸልአቶን፣ ሰሓቑ ተጻወቱ የዕልሉ። ሽዑ ዝኽፈል ከፊሉ ጸሓይ ንፋስ ከይሓርማ ብምሕሳብ ንገዝኣ ኣፋንዩ ናብ ሆቴሉ ኣምርሐ። ፈትየያ ኣለኹ፣ ኣይጸላእኳን፣ ደሓን ዝኾነት ጓል ኢኻ ኣማጺኻለይ መስለኒ፣ የቐንየለይ ኢሉ ኣመስገነ። ወዲ ድማ ነዚ ሰሚዑ ናብታ ጓል ደሓ ክገብር ደወለ። ንሳ እውን ብግዲኣ ቁሩብ ዕብይ ኢሉኒ እምበር ኣይጸላእኩን ምስ በለቶ ናይ ዕድመ ጸገም የብሉን። ደሓር ድማ ከም ኣቦኽን ሰብኣይክን ሓውክን ክንዲ ኩሉ ክኾነልኪ እዩ። ኣብ ካልኡ ደኣ ማለት ጠባይ ገለ ምስ በላ ጠባይ ደኣ ጽባሕ ኣይኮነ ኣይሰሙን ሳልስቲ ክፈልጦ ከም ዝሓበና ዓይንና ዓሚትና ክንኣትዎ እምበር ብሓፈሻ ግን ደሓን እዩ ዝመስል ምስ በለቶ ሓራይ በሊ ደሓን ንዝኾነ ነገር ግና ህውክ ኣይትብሊ ሓደራ ኢሉ ተፋነዋ። ድሕሪ ክልተ መዓልቲ ካብ ደገ ዝመጸ ወዲ ጸሚኑኒ የዕልልኒ ክብል ይድውለላ። እስከ ክምለሰኪ ኢለ ጓል ናብቲ ዘራኸባ ወዲ ብምድዋል ከምዚ እንድዩ ደኣ ዝብለኒ ዘሎ ክትብል ትነግሮ። እሞ እንታይ ጸገም ኣለዎ? ኪድዮ ንከምኡ ዶ ኣይኮንክን ተላሊኽዮ ግና ሓደራኺ ፈኾስኮስ ከይትብሊ። ነዚኣ ዘረባ ጸቒጡ ኣስሚሩላ። ደሓን ንሱስ ኣጆኺ ኢላ ተፋንያ ሓራይ ክመጸኪ ክትብል ነቲ ሓንሳብ እስከ ዝበለቶ ናይ መጻኢ ሰብኣያ ተመለሰቶ። ሕራይ ኢሉ ብታሕጓስ ኣብ ዘላቶ መኪና ሰዲዱ ናብቲ ዘለዎ ናይ እሙራት እሙር መዘናግዒ ባር ጠበሽ ኣበላ። እቲ ገዛ ብዝተፈላለየ ውልዕ ድርግም ዝብል መብራህቲ ደሚቑ ይረአ ነበረ። በቲ ድማ እልፊ ኣእላፍ ቆናጁ ሓጺር ሰለፍ ዘርኢ ክዳን ተኸዲነን ገሊኤን ናብዝን ናብትን ይብላ፣ ገሊኤን ድማ ተደርዲረን ኮፍ ኢለን ነበራ። ናብቲ ገዛ ዝመጽእ ወዲ ዘበለ ድሌቱ ከማልኣሉ ፍቓዱ እንተኾይኑ ዝተደለወን ግና ብከምቲ ዘለዎ ደረጃ ዋላ ነቲ ዘይሓሰቦ ሰብ ከም ዝሓስቦ ክገብራ ዘገድድ ሓይሊ ኣለወን። ካብቲ ተጠቃሚ ድማ ገሊኦም እኩባት፣ ገሊኦም ምስ ክልተ ገለመለ ፈቐድኡ ጣውላ ኮፍ ኢሎም ኣለዉ። ሕልፍ ምስ በልካ ድማ በይንኻ ማንም ከይኣተወካ ትሕዞ ቦታ ኣሎ። ንሱን ኣብኡ ኣራጢጡ ኮፍ ኢሉ ጸኒሕዋ። ሳላ ድፋጭኡ ሰትዩ ዝኣከቦ ገንዘብ እንታይ ተሳኢኑ ምእንቲ ርእሱ እቲ ገንዘብ ምስ ተሸረፈ ብዙሕ እዩ። ብካልእ ኣዘራርባ ናይ ገንዘብ ጸገም የብሉን። ተሲኡ ከምዚ ዓመታት ዝፈልጣ ጽቡቕ ገይሩ ስዒሙ ኮፍ ኣበላ። ኣብ ካልእ ዘይኮነ ግና ኣብ ምዕጉርተይ በቃ። ሽዑ ዕላል ሰሓቕ ኮነ። በብዓይነቱ መግቢ መስተ ኣዚዙ ጸኒሕዋ። ነቲ እንተበለት ነቲ መስተ ግና ንግዜኡ ኣይጠዓመትን። የግዳስ ቀቀዲሑ ችርስ ምስ በላ፣ ግዲ ሕጂ ኸ ኣይደልን ክብሎ ኢላ ድያ ተሰኪፋ ዋላስ እንታይ ባዕላ ትፈልጦ ሃራይ ኢላ ተቐበል። በዚ ድማ ድምጺ ሙዚቃ ኣሎ፣ ጽቡቓት ኣዋልድ ናብዝን ናብትን ይብላ፣ ኩሉ ሙሉ ተሓዊስዋ ጓል ነዚ መስተ በል ክትብሎ ጀመረት። መወዳእትኡ ኣንገርጊራ ኣንገርጊራ ነብሳ ዝረኸበታ ኣብ ዓራት እያ። በቃ ከምታ ዝተፈጠርዋ ኮይኖም ንግሆ ከም ማይን ጸባን ተዋሓሒዶም ዝተበራበሩ። እቲ ዘገርም ሽዑ ዋላ ሓደ ከይተዛረበ ከምዛ ብገንዘብ ትሰርሕ ሰብ ሰልዲ ሂቡ በታ ዝመጸታ መኪና ዘፋነዋ። ጓል እውን ዋላ ሓደ ክትብል ኣይተሰምዐትን ብጀካ ሓንቲ ቃል በጃኻ በል ንክስቶ ከይትነግሮ። ነቲ ዘማጽኣላ ወዲ ማለት እዩ። ናይ ነብሳ ዘይፈለጠት ክስቶ ምባላ ዘገርም እዩ። ሽዑ እዚ ካብ ደገ ዝመጸ ወዲ ናብቲ ዘማጽኣሉ ደዊሉ ከምዚ ገይራ ከምዚ በቃ ኣፋንያ ክብል ይነግሮ። ወዲ ኣክንድኣ ብሕርቃን ጣዕ ክብል ቁሩብ ተረፉ። ብቅጽበት እውን ናብኣ ክድውል ግዜ ኣባኸነን። እውይ ነጊርካ ዶ እንድዒ በቃ ተጋግየ ከምኡ ክገብር ኣይነበረን በቃ ሕጂ ደኣ ኣፋንዩኒ ክትብል ምስ ኣረጋገጸትሉ ብቀደሙስ ኣነ ጌገኛ እንታይ ኣሚነ ኢደይ የእትየ ብምባል ምስናይ ሕርቃኑ ቴሌፎን ኣጽዩ ናብቲ ወዲ ከም ብሓድሽ ደዊሉ እሞ እንታይ ኢኻ ምስዛ ጓል ክብል ይውከሶ። ምስኣ በቃ ወዲኤ ብመከላኸሊ ከኣ ተራኺበያ ክብል ጥራሕ ይመልስሉ። ስለምንታይ ንዝብል ግና መልሲ ኣይሃበሉን። እቲ ምኽንያት ንሱ ጥራሕ እዩ ዝፈልጦ። በቲ ኮይኑ በቲ ኣማጻኢ ወዲ ንክልቴን ጥቕሚ ኢሉ ነዚ ገይሩ። ካብ ኩሉ ዘሕርቖ ድማ ንዓ ስለ ዝፈልጣ ምናልባት ምስ ትጠንስ ገለ ምስ ዘጋጥማ ክስቶ እኮ እዩ ኣብ ዘይኮን ሰብ እዩ እቲ ህይወታ ዘራርጎ ዝብል ዘረባ ከይሰምዕ እዩ እምበር ረብሓ ሓልዎ ወይ ገለስ ኣይነበረን። ንሰናይ ተግባር እምበር ካብ ኮነ ካብዚ ብፍላይ ደቂ ኣንስትዮ እንታይ ክትመሃራ ትኽእላ? ሰብ ንቁም ነገር ንሓዳር እንዳተመነይክን መስተ ዶ ተቀዳዲምክን ናብ ዓራት ንምድያብ ኣትጓየያ። ነፍሲ ወከፍ ትገብርኦ ነገር ብኡ መጠኑን እንዳተዓቀንክን ስለ ትኸዳ እንተ ንጽቡቕ ንኽፉእ ክብድብድ ርዝንዝን ክትብላ ፈትና። ምናልባት እዚ ወዲ ተጽግበኒ ቀጫስ ወይ ድማ ካብ ሕጂ ዝነቆ ዝብኢ ገይሩ ክኸውን ነገራቱ ከም መዛዘሚ፣ ዝኾነ ሰብ ሓዳር ክምስርት ክሓስብ ከሎ፣ ሓዳር ክትገብር ስለ ዘለካ ጥራሕ ጸደፍደፍ ምባል ዘይኮነ፣ ብዝተኻእለካ መጠን ኣብ ትሕቲ ፈጣሪ ንዓኻ ትመስል ወይ ንዓኺ ዝመስል ካልእ ይትረፍ ገለ ውሑድ ሚእታዊት ዘራኽበካ ዘቀራርበካ ነገር ክሳብ ትረክብ ብትዕግስቲ ምጽባይ ተመራጺ እምበር፣ ዓይኒ የብለይ ስኒ የብለይ ኢልካ ምስ ትኣቱ መወዳእትኡ ፈቐድኡ ንሰምዖ ዘለና ነገር እዩ። ከምዚ ገይራትኒ ገይሩኒ ምባል ደሓር መመሰሊ ክገብረካ እንተዘይኮኑ ዝተኻዕወ ኣይሕፈስን ጥቕሚ የብሉን። ስለዚ ጥንቅቕ ደኣ ንበል። ኣብዚ መን ጌጋ ኣለዎ ኢልኩም ትሓስቡ? ርእይቶኹም ኣብ ናይ ኮመንት ቦታ ክተስፍሩ በዚ ኣጋጣሚ እንዳተላበኹ።